አመሸጣ ጸፋረስ ብዙሕ ገንዘብ አለው አመል ዓለም በሆዶ ከሳ 153 ቢሊዮን ዶላር ዝግመት ንግድ እዩ 150 ቢሊዮን ክበሃል ከሎ በቁጥር ክትገልጾ ቀሊል ይኸውን ግና ለዕልናይ ብዙሓት ሃገራት ዓመታዊ ጃምላ እቶት ምዃኑ ክርሳዕ የብሉን ነዚ ርብሕ ዝበለ ገንዘብ ንምርካብ ድማ እዞም ሰባት ካብ መጠፋ ጀሚርካ ጉቦ መሓብ ሰምጭ ወይ ምቕታል ዘይገብርዎ ነገር የለን ኣብ መንገዶም ጸኒሑ ከተኣናቕፎ ዝፍትን ሞቱ ከቀላጥፍ ዝደለ ሰብ ጥራሕ እዩ ፖሊስ ኣይትበል ጋዜጠኛታት ስድያኑ ፖለቲከኛታት ገዳይ ካብ ዝኾኑ ገለ ካብቲ ብዙሕ ውሕድ ንምጥቃስ ዝኣክል እዩ ገለ ካብ ኣቃታተልኦም ድማ ኣብ ዝፈለሐ ዘይት መጠጣ ቆርበት ገጽ ብዘስካሕካሕ መንገዲ ከም ኣራንሺ ምቕላጥ በሉንሎም ማዓንትን በኣር ምስቶም ዝበለጹ 10 ዕሉላት ጎይቶት ጸፋርስ ከላለይኩሙ ሃቢርኩም ምሳይ ጽንሑ ብፍላይ ናይ ታጓል አንስቴቲ መራሒት በጣዕሚ ዘገርሚ ካብዞም ሰው ብሰፊሕ ቀርበልኩም ምስትደሊ ድማ ኣብ ናይ ኮመንት ቦታ ቁጽር ክንዲ ዘጠራሕልኩም ጽሓፉ ሰናይ መክትታል አስራይ ፓውሎ ኤስኮባር ኣብ ኮሎምቢያ ዝርከብ ሓላፊ ጉጅለ ሚድለን ሓደ ካብቶም ኣብ ታሪክ ዝሓየሉን ሓደገኛታት ሓብታማት ጎይቶት ጸፋሪስ ነይሩ ኣብ ሰብዓታት ሰማናታት ኣብ ዝለዓለ ጠርዙ ዝበጽሐል እዋን እቲ ጉጅለ 80% ናይቲ ኣብ ኣሜሪካ ዝነበረ ኮኪ የቀርብ ነይሩ በዚ ምክንያት ድማ ኣዝዩ ብዙሕ ገንዘብ ኣታይ ብምርካብ ሓደ ካብቶም 10 ሓብታማት ሰባት ዓለምና ኮይኑ ብጽሩይ ሓብቲ ኣስታት 30 ቢሊዮን ዶላር ተሰሪኡ بحق قراءة كله أزي بزح زي حكاية جنزب سلز نبرو جنزب ونمتقلال طرح أورهي قلتشحن حموش 700 دولار نلاستيك كوز يقدر نيرو بتوسخ إسكوبار جنزب زي حكاية سلز نبرك حبقو جدني كابت حبقو جنزب دما 10 ميتايت بأناس يبلع نيرو نازي مسمع حدا بخا عنشاق نتفات إراديلو نسخاتكم كم مملكم دو أزك بحال كله جنا إسكوبار نتي أبي حبت السقيلو زمتسو أيكونن كندي نجا الرئيلو إسكوبار أبدمي بوهدو 4 حسابات من وقتها بقطعة تحاتات يونيرو تاش أي غريسلاند بلانكو تسألا مبلت وانا بيت صحفتو اما يمز نبره غريسلاند بلانكو هانتي كابتوم حادغኛታት ጎይቶት ጸፋሪስ ነይራ ግድ ሐቅ ቀርም ምስ ፓውል ኤስኮባር መባአሳ ናቱ ተሐጋጋዛይታ ነይራ ኣብ 780ታት መራሒት ንግዲ ኮይን አማያም ያዝ ነበረት እዛ ጓላን ስቴቲ የግዳስ ዝናዘራ ኸበት አቀድም አቢላ ገናጓል 11 ዓመት ከላ ሓንቲ ቆልዓ ጨውያ ርብሕ ዝበለ ገንዘብ ሓቲታ የግዳስ እቶም ሓብታማት ስድራ ምክፋል ስለዝ አበዩ እቲ ቆልዓ ናይ ሞት ጫገጠሙ ካብዚ ሓሊፉ ብላንኩ ብሞተር ሳይክል እንዳኸድካ በጥኢት ሰብ ናይ መቅታል ሚላታት ኣታኣታትያ ፍልጥ ዝኾነት እዚ ሜላዚ ኣብ ሞተር ሳይክል ተሰቂልካ ሰብ መቅታል ነቲ ዕላማ ዝተገበረ ሰብ ጥራሕ ኣይኮነን ግዳይ ዝገብር እንታይ ደኣ ምስቲ ክቅተል ዝተሓሰበ ሰብ ኣብቲ ከባቢ ዝጸንሑ ብኣልማማ እምበር ኣብ ዕድመ ብላንኮ ብውልቃ ኣስታት 257 ቀቲላ ዝበሃል ሻሙናይ ጆአኪን ጉዝማን ሎኤራ ሓላፊ ጉጅለ ሲናልኦ ጉጅለ ሲናልኦ ሓደ ካብቶም ኣብ ዓለምና ዝሓየሉ ኣሰጋገርተ ጸፋርስ ኮይኑ ኤል ቻፓ ድማ ከም መራሒ ሓደ ካብቶም ሓደገኛታት አረመኔታት ጎይቶት ጸፋሪስ እዩ ኤል ቻፓ በቀጥታን በተዛዋር ንማዓላ ዘይብል ሞት ሓታት እዩ ግዳያቱ ካብ ኣባላት ስድራቤቱ ኣትሒስካ ተቀናቀንቲ ካልእ ናይ ጸፋርስ ግሩፕ ማለት እዩ ከሳብ ፖለቲከኛታት ካይተረፈ ኩሎም ይርከቡም አንጻር ኤል ቻፓ ደው ዝበለ ሰብ ውሕስ ክኸውን ዝሕሰብ ኤል ቻፓ ብሓቂ ካብ ክንደይ ሓደገኛ ምዃኑ ንምርኣይ እቲ ዝበለጸ መንገዲ ንግዳያት ብኸመይ ከም ዝቀትሎ ምግላጽ እዩ ንኣብነት ጉጅለ ሲናልኦ ገጽ ሰባት ከም ኣራንሺ ናይ መቅታል ልምዲ ኣለዎም ሓደ ጊዜ ነቲ ዝተቀረፈ ገጽ ናይቲ ግዳዮም ወሲዶም ምስ ኩዕሶ እግሪ ኣተሓሒዞም ብድሕሪኡ ነታ ኩዕሶ እግሪ ኣብ ኣፍደገ ኣዳራሽ ከተማ ሲውዳድ ጁዋርዝ ከም ናይ መጠንቀቕታ መፈራርሒ መልእኽቲ ኣቐሚጦም ተሰውሩ ወይ ጉድ ዘብል ንቐጽል በሉሽ شاو اي اوسيل كاردس جيلن قتال اركو اوسيل كاردس جيلن قتال اركو تبحيل زفلت ما انتان مرحنت نيت ጉጅለ ቋጸር ክብሊና አርኮ ቀቲልዎ
ሓደ ካብቶም ልዑል ስልጣን ጎይቶት ጸፋርስ ኮይኑ ኣብ ዝነበረሉ እዋን ጉጅለ ምስናይ ፍሉይ ሓይሊ ሜክሲኮ ካይተረፈ ንኡ ዝዋግእሉ ሃያል ስልጣና ዝወሰደ ወተሓደራት ነበሩ። በዚ ድማ ኣብ ሜክሲኮ ኣብላነቱ ሰማይ በፂሕ ነበረ። ኣብ መወዳእታ ግና እቲ ጉጅለ መፈንጫር ኣጋጢሞ ካልእ ሓድሽ ሎስታዝ ጉጅለ ተመስረተ። ሻድሻይ ኦመር ትሪቪኖ ሞራሌስ መስራቲ ሎቴዝ ኦመር ትሪቪኖ ሞራሌስ መስራቲ ሎቴዝ እዚ ከም ሓደ ጉጅለ ካስቶፈር ሰራዊት ሜክሲኮ ምስ ወተሓደር ፍሉይ ሓይሊ ኣሜሪካ ሰልጣን ኣባላት ፍሉይ ሓይሊ ሜክሲኮ ነበር ኮይኑ ጀሚሩ። ቅድሚ ናይ ገዛ ርእሶም ጉጅለ ምፍጣሮም ኣብ ከባቢ ሜክሲኮ ንዝርከቡ ንዝተፈላለዩ ጉጅለታት ይሰርሑ ነይሮም። ምዕቡል ወተሓደራዊ ቴክኖሎጂ ናይ ውግእ ሜላታት ተጠቂሞም ንመጋጥምቶም ብኣድማዓይ መንገዲ ክስዕሩ ክኢሎም እዮም። ኣብ መወዳእታቶም ወተሓደራት ንበዓሎም እንዳሰርሑ ዝያዳ ገንዘብ ክረኽቡ ከም ዝኽእሉ ተረድኡ። ከም ውፅኢቱ ድማ ሎስቴዝ መስረቱ። ኣብ ትሕቲ መሪሕነት ኦመር ትሪቪኖ ሞራሌስ ሓደ ካብቶም ኣብ ዓለምና ኣረመናዊ ሓደገኛታት ጉጅለ ኮኑ ግዜ ኣይወሰዱን። ትሪቪኖ ሞራሌስ ኣብ ጸላኣቱ ረኣዲ ንምስራጽ ሃያሉ ሜላታት ይጥቀም። ንኣብነት መብዛሕትኡ ግዜ ኣብ ዘይቲ ዝመልአ ገንኢ ግዳያት ኣብ ውሽጢ እትዩ ሓዊ ወሊኡ ከም ዕምባባ ጠራሕራዕ የብሎም። ብተወሳኺ ኣብ ማኣት ሊትሮ ዘይቲ ተጠቂሙ ምስትንፋሶም ኣብ ገንኢ ይጠጥቁም። ካልእ ካብቲ ዘገርም ድማ ንመወዳደርቱ ንምምጋብ ጥራሕ ኣብ ናይ ገዛ ርእሱ ናይ ብሕቲ መካን እንስሳታት ሓያሎ ኣናብስ ነብርን ነይሮሙ። እንታይ ይበልዑ ዶ ትብሉ ኣለኹም? እዞም እንስሳታት ኣንጻሩ ደው ንዝበሉ ተቐናቐንቲ ይመልሱ። ሓሙሻይ ኣማንዶ ካርሎ ፋየንተስ እቲ ጎይታ ሰማይ። ኣብ 80ታት ሰዓታት ኣማንዶ ካርሎ ፋየንተስ ሓደ ካብቶም ኣብ ሜክሲኮ ዝነበሩ ሓያሎ ጎይቶት ጸፋርስ እዩ። ፋየንተስ ካብ ሜክሲኮ ናብ ኣሜሪካ ሃይሻቱ ንምብራር ብዝጥቀመሉ ዝነበረ ናይ ብሕቲ ነፈርቲ ጎይታ ሰማይ ዝብል ሳጓ ተዋሂቡ። ፋየንተስ ኣብ እዋን ንግስነቱ ልዕሊ 25 ቢልዮን ዶላር ውልቃይ ሃብቲ ብምእካብ ሓደ ካብቶም ኣብ ዓለምና ዝሓብቶም ሰባት ገይሩዎ ይኩን ደኣ እምበር ፋየንተስ ክንደይ ዝኣክል ገንዘብ ንምርካብ ኣዝዩ ዘይምሕር ኣረሜናዊ ነይሩ። ፋየንተስ ብሓቂ ክሳብ ክንደይ ሓደገኛ ምንባሩ ንምርኣይ እቲ ዝበለፀ መንገዲ ብሞት እዩ። ኣብ 1997 ፋየንተስ ፕላስቲክ መጥባሕቲ ተገይሩሉ። ፋየንተስ ነዚ ዝገበረ መልክዑ ንምቕያር ካብ ኣብ ሰበስልጣን ሜክሲኮን መንግስቲ ኣሜሪካን ክሕባእ ምእንታን እዩ። ይኩን እምበር ኣብቲ መጥባሕቲ ብዘጋጠሙ ሕልኽላኻት መይቱ። ራብዓይ ቪሴንቴ ካርሎ። ቪሴንቴ ካርሎ ብኤልቪሮሲ ዝፍለጥ ሓላፊ ናይ ኡሉል ጁዋርዝ ጉጅለ እዩ። ጉጅለ ጁዋርዝ ሓደ ካብቶም ኣገደስቲ መሰጋገሪ ዶብ ሜክሲኮን ኣሜሪካን ተቋፂ ስለ ዝነበረ ኣዝዩ ሓያል ክኸውን በቂ እዩ። ጉጅለ ቬንቴስቲ ጉጅለ ፋየንተስን ጁዋርዝ ንምቁፃር ብቀጻሊ ይበኣሱ ስለ ዝነበሩ ነቲ ከተማ ዓውደ ውግእ ቀየርዎ። ፋየንተስ ስልጣን ንምውሓስ ኣብ ዝገበሩ ፃዕሪ ንጁዋርዝ ናብ ዞባ ውግእ ቀየሩ። ካብ ደገ ዝመፁ ጉጅለታት ከይተረፈ እንዳቆፀረ ንኦ ከም ዝቃለሱ ገበረ። ኣብ መንጎ 2006 ክሳብ 2010 ኣብ ጁዋርዝ ዝነበረ መጠን ቀትለት ካብ 300 ቀትለት ኣብ ዓመት ናብ ልዕሊ 3000 ቀትለት ኣብ ዓመት በፂሑ ማለት ኣብ መዓልቲ ልዕሊ 8 ሰባት ይቐተሉ። እታ ከተማን ሓደ ኣብ ዓለምና ሓደገኛታት ከተማ ብምዃን ሽማ በተደጋጋሚ ክፅዋዕ ክኢሉ እዩ። ሳልሳይ ራፋኤል ኤርኒ ክላቨል። ሓደ ግዜ እቶም ኣዝዮም ሓደገኛታት ጎቶት ጸፋርስ ኩሉ ግዜ እቶም ሓለፍቲ ጥራሕ ኣይኮኑን ከም በዓል ራፋኤልን ኣለዉ። እዚ ሰብ እዚ ንበዓል ቤት መስራቲ ጉጅለ ሲናሎን ጆስ ሄክተር ፓልማ ሳልዝ ኣስዲዩ ሂዝዋ ናብ ቬኔዙዋላ ሓዲሙ ጥራሕ ከኣክሎ 7 ሚሊዮን ዶላር እውን ሰሪቕ እዩ። ብድሕሪኡ ክላቨል ነታ ዘታለላ ሰብ ቀቲሉ ነቲ ዝተቆረፀ ርእሳ ዝሓዘ ሳንዱቕ ናብ በዓል ቤታ ኣብፅሒሉ። ብተወሳኺ ነቶም 45 ዓመት ዝዕድሚኦም 2 ንኣሽቱ ደቃ እውን ካብ ቢንቶ ብምድርባይ ቀቲልዎም እዩ። ካልኣይ ሄክተር ፓልማ መስራቲ ጉጅለ ሲናሎን እዩ። በዓልቲ ቤት ሄክተር ፓልማ ብራፋኤል ኤርኒ ክላቨል ተታሊላ ተቐቲላ። ራፋኤል እዚ ኣብ ቁፅሪ 3 ኣቐድም ኣቢለ ዝገለጽኮ ሰብ ሓደ ካብቶም መስራቲ ጉጅለ ሲናሎን ምዃኑ ጥራሕ ኣብ ዝኾነ ዝርዝር ናይቶም ኣብ ታሪክ ኣዝዮም ሓደገኛታት ዝኾኑ
ጎይቶት ጻፋረስ ኣብ ቅድሚት ንምእታ እኩል ይኹን እምበር ፓልማ ኣብ ልዕሊ ክላቨል ኣዝዩ ዓረብና ሓነ መፍታይ ስግምቲ ብምውሳድ ክንኡ ብምዃን ንሰለስተ ደቁ ጠበቓ ክላቨል ብዘስካሕካሕ መንገዲ ቀተሎም ይኹን እምበር ንፓልማ እዚ እኩል ኣይነበረን። ድሕሪን ክላቨል ናብ ቤት ማእሰርቲ ምስ ኣተወ ፓልማ ክሳዱ ተቆሪፁ ክመውት ኣዘዘ። ቀዳማይ ሚጌኤል አንጀላ ፌሊክስ ጋልዶ እቲ ፓድሪኖ። እዚ ሰብ እዚ ሓደ ካብቶም ሓለፍቲ ንግዲ ፋረስ ኣብ ደቡብ ኣሜሪካን ሜክሲኮን ነይሩ። ንክልቲኦም ሰበስልጣን ሜክሲኮ ይኩን ንሰበስልጣን ኣሜሪካ ስለዘይከብር ዘይፈርሕ ኣዝዩ ሓደገኛ ሰብ ነይሩ። ኤል ፓድሪኖ ንሕቡእ ወኪል ዲኤኤ ኣሜሪካ ዝኾነ ኤርኒክ ካማሬና ከይተረፈ ጨዊ ኣሳቂዩ ቀቲልዎ እዩ። ድሒሮ መርመርቲ ርእሲ ካማሬና ብሽጉጥ ተበሲኡ ሬሱ ኣብ ወሰን ጽርግያ ተጠቕሊሉ ረኺቦሙ። እዚ ፍጻመ ኣብ መንጎ መንግስቲ ኣሜሪካ ሜክሲኮን ዓብዪ ወጥሪ ኣስዒቡ እዩ። ሰበስልጣን ኣሜሪካ መንግስቲ ሜክሲኮ ብቅልጡፍ ገለ ነገር ክገብሮ ሓቲቶም እዮም። ግዳ ሓቂ እቲ ወጥሪ ኣዝዩ ስለዝዓበየ ፓድሪኖ ደቡብ ኣሜሪካ ንደቡብ ክልቲአን ሃገራት ሙሉእ ብሙሉእ ክኣጾ ተቃሪቡ ነይሩ። በልሎም መዓንቲ ሒዘልኩም ዝመጻኹ ነዚ ይመስል ነይሩ። በካልኦት ሕዝቶ ክሳብ ንራኸብ ኣብ ዘለኹም ሰላምኩም ይብዛሕ እንዳበልኩ ሰሰናዩ